በልስከ እትዝበደልክዮ እንታይ ንገር ንዛጓለይ አቦና ፍሉጥ ዝበደልክዎ እኮ የብለይን ብሓፈሻ ግን ብፍላጥኹም ብዘይፍላጥን ዝበደልክዎ ክናሳሕ ደልየ ዛጓለይ ኣምላኽ ይባርኽኪ ኣነ ድማ እንታይ ኣበዲላይ ለንዴ ክሓስብ ጸኒሐ በልጽቡቕ ዛጓለይ ዝበደልክዮ ካብ ዘይብልክስ እተን ክንሕልወን ሰርዓልና 10 ትእዛዛት እግዚኣብሔር ሓልኺ የንዶ ካብተን 10 ትእዛዛት ድማ እታ ቀዳመይቲ ብዘይካይ ካልእ ኣምላኽ ኣይተምልኽ እዩ ዝብል እሞ ኣብ እግዚኣብሔር ኣምላኽኪ ጽንዕቲ ዲኺ ዛጓለይ እወ ኣቦና ኣብ እግዚኣብሔር ጽንዕቲ እየ ብዘይክኡ ካልእ ኣምላኽ እውን ኣየምልኽን እየ ግን ሓደ መዓልትሲ ጓለይ ሓሚማትኒ ሕክምና እውን ለውጢ ምስላእን ኩላ ናብ እንዳ ጠንቋላይ ከይደ ነይረ እዛ ዝገበርኳስ ምስ ሕቶኹም ምትእስሳር ኣለዋ ዲቦና ኣለዋ ጥራይ ዛጓለይ ብዘይካይ ካልእ ኣምላኽ ኣይተምልኽ እናበለናስ ምሕረት ኣምላኽ ክትረክብ ኣክንዲ ኣብ ቤት ኾንኪ ትጽበይ ናብ ስፍራ ኣጋንንቲ ኼድኪ ምሕረት ደሊኺ ተጋጊኺ ዛጓለይ ካብተን 10 ትእዛዛቱ ሓንቲ ኣፍሪስክለኺ በልድሓን ንቐጽል ናብ ተኻለይቲ ትእዛዝ ስሚ እግዚኣብሔር ኣምላኽ ብኾንቱ ኣይተልዕል ዝብል እዚ ማለት ኣስማት ናይ እግዚኣብሔር ናይ ቅዱሳንና ልዓልኪ ትምሕሊ ዲኺ ኣቦና ማሕላሲ ሓቂ የሓይሽ ኣብ ቅድሚ ኣምላኽ ትብል መጽረይ ኣፈ እያ ኣብ ዝኾነ እዋን ሰባት ከኣምኑኒ ዝጥቀመላ ሜላ እያ ተመሊሰ ኸማን ኣነ ኣብ ቅድሚ ኣምላኽ በሉ ኢለ ንመካትዕተይ ዘምሕሎም ዋይ ዛጓለይ እዚኣ እውን ተጋጊኺ ስም እግዚኣብሔር ብኾንቱ ኣይተልዕል ዝብለና ስም ኣምላኽና ጸዊዕና ክንጸድቕ እምበር ንስም ኣምላኽ እናልዓልና ክንሓጽእ የብልናን ዛጓለይ ድሓን ሕጂ ድማ ናብተን ዝተረፋ እሞ ንኺድ ሳለሰይቲ ትእዛዝ ድማ ንሰንበት ኣኽብር እዩ ዝብለና ኣብዚኣኸ ከመይ ኺ ዛጓለይ ንዕለተ ሰንበት ተኽብርያ ዶ ኣቦና ካብ ሰውኒ ክሳብ ቀዳም ኣብ ስራሕ እየ ዝውዕል ሰንበት ድማ ዝሕጸብ ክዳውንቲ ስለ ዘለኒ ይሓጽብ ዛጓለይ ሰንበት ካብ ኩለን መዓልታት ደቂ ሰባት ድማ ካብ ኩሎም ፍጥረታት ዝበለጹ እዮም ከምኡ ዝብለና መጽሓፍ ቅዱስ ኣዴታትና ቀደም ይትረፍ ክዳውንቲ ብዕለተ ሰንበት ክሓጽዋ ቡን ንኽሰትያ እውን ብዕለተ ሰንበት ቡን ኣይወቕጣን እየን ዝነበራ ሕጂ እውን ንመዓልቲ ሰንበት ኣኽብርክያን ሕራይ በሊ ናብታ ራብዒቲ ትእዛዛት ናይ እግዚኣብሔር እሞ ንኺድ ኣቦኻን ኣዴኻን ኣኽብር እዩ ዝብለና ነዛ ትእዛዝ እዚኣ ኸ ኣኽቢርክያ ዶ ዛጓለይ ኣቦና ንስድራይ እኮ ስለ ዝፈትዎም ድየ ወላስ መሕረር ኮይነ ሓቂ ሓይሽ ኩሉ ግዜ የዘጉህዮም ብፍላይ ኣነ ተጋጌ ከለኹ እንተተቋይቖምኒ ኣፍኣፎም እንዳመለስኩ ዝዳፈሮ ንኸይለኣኽ ድማ ሓስየ እንዳመኽነኹ ሓሚመ ኢለ ባዕሎም ክሳዕ ዝሰርሖ ስቕ ኢለ ዘመኻኒ ነይረ ስለዚ እዛ ንስድራኻ ኣኽብር ትብል ትእዛዝ ኣይኽበርክዋን ኣቦና ወይ ኣኽበርክያን ዛጓለይ ርኢኽለኺ ወለድኺ ማለት እኮ ቀረባ ፈጠርትኺ እዮም ከተኽብርዮም እዩ ዝግባእኪ እቲ ንውሉዱ ዘይኽብርን ዘይምእዘዝን ምሩቕ ኣይከውንን እዩ ድሌት እውን ኣይሰልጠሉን እዩ ዛጓለይ በሊ ሕጂ ድማ ናብታ ሓምሸቲ ትእዛዝ ንስገር ኣይትቕተል በርኣያ ስላሴ ዝተፈጥረ ነፍሲ ድማ እዩ ዝብለና ዝኾነ ነገር ቀቲልክ ዲኺ ኣቦና ባዕለይ ክቐትሎ ኢለ ዝኸድክዎ እኮ የብለይን ግን ኣብ ውትህድርናን ከለኹ ብዝነበረ ኲናት ተወጊአ ነይረ ኣብ ኲናት ድማ ትፈልጥዎ ኢኹም ማለት ተሃሪመ ነይረ ኣነ እውን ቀቲለ እየ ዛጓለይ ናይ ውትህድርና ስድሓን ኮነ ኢልኪ ስለ ዘይገበርክዮ ብትእዛዝ ስለ ዝኾነ እቲ ኃጢኣት ነቶም ሓለፍቲ ይምልከት ንስለ ሃይማኖትኪ ዘይትዋግእ ከይብለኪ ድማ ክብድ ክብለኪ እዩ እምበር ቅዱሳንሲ ምስለ ሃይማኖቶምን እምነቶምን እዮም ዝዋግኡ ነይሮም ሕጂ ግን ድሓን መጽሓፍ ጨደር ክደግመልኪ እየ ዛጓለይ በሊ ናታ ሻድሸይቲ ትእዛዝ ድማ ንኺድ ኣይትዞሚ እዩ ዝብለና እዚኣኸ ሓልኽያ ዶ ዛጓለይ ኖኖ ኣቦና ኣይዞመኹን ሕጂ እኮ በዓልቲ ሓዳር እየ ዘለኹ ሓደ ቆልዓ እውን ኣለኒ ቅድሚ መርዓወይ ግን ዓርኪ ነይርኒ ኣብ ፍቕሪ ከለና ተፈላሊና ሓቂ ሓይሽ
يفوتو يسلزنوبركو بزح جيزي تغاقينا نيرنا جن مس عركي تراي تغاقي واي زاغوالي إذا تأزازي أونا يخبركيان زخونا يخون قدم مرعا بزيك الكيدان زقبر تأتاو ركب يفتوكي فتاويو زموتي زبحال زاغوالي نابتن سترفان نقصل شاو عيت تأزاز الأملاخ دما أي تسرق يزبل الكأف في الكتفلت أديخ زاغوالي أي سرق أسدحان يبونا حدا جيزي تراي ገንዘብ ተሲኢነ ካብ ናይ ሰብኣይ ጅባ ከይረኣየኒ ይወስድ ኩላትና ሓደ ኢና ኢለ የኸማን እምበር ብዙሕ ኣይኮንኩን ምስ መሓዙተይ ኣብ ተራኸብናሉ ካብ ቦርሰአን ይወስድ ሓደ ግዜ ኸ ሃብታማ ስለ ዝኾና ግን ኣይግደሳለይኒ ኣንቲ ጓለይ ብዘይ ፍቓድ ካብ ጅባ ሰብኣይ ክንተወስድኪ ስርቂ እዩ ንሱ እውን ኣበይ ኣጥፊአ እየ ኢሉ እዩ ዝሻቐል መሓዝትኩ እውን ዋላ ሃብታማት ይኾና ዳ እምበር بعلن كساب زي هباخي سرق كيان مالتيو دحان ناتا شامونيت نسجر بحاسوت ايت مسكري زبلنا ابزي اخ كمي اخي زاغوالن ابونا اذن تزازات كم زبلكم من انتو خوينو ازي اونا يخبركوان ولاكو حاسيه تزي مسكركو حاسيه جن يعلليم زي قبركو كم زي جيرا يبل زي تزاربكو كم زي تواهلو يبل متان علالي سب كسحب الليله أنت قالي بحسس دقا نسهل أنت كتسحبولو حق تزاربك عمان قد بابور ريكس اندي زبهال حق إنه هونكي أكن نسبات سحبي حسيخ نسبات كسحبي تقاقي خزاق والي يا قداس إزي أونا يخبر كيان حجي نامود دانا ندينا زاقوالي نابتاتا الشعيتي نسقر قنزب بسأيكا أيتمنى إزبل إزي أخبر كيادو زاقوالي እዚኣስ ኮለልከይ በልኩ ኣቦና ኣይኽበርክዋን ሕማም ሕቅንኣለኒ ካብቲ ብዙሕ ሕማም ርሕቕከይ ከድካ ዝሃብቶም ኣማሓስተይ ወይ ቤተሰበይ እንተለዋ እዚ ሃብቲ ዝሲ ናተይ ተዝኸውን ደይሰሪቐይ ሃብቲሙ ከምኡ እንዳበልኪ ዝቐንዕ ኣክንዲ ኸመይ ገይሩ ኣብዚ ደረጃ ዝበፂሑ ዝኸውን ገለ ዝብልሲ በቃ ስቒለ ይሕስደሉ ቦና ዛጓለይ ቅዱስ ቅንእ ዝበሃል ኣሎ بزي الساعان مقباتن سبكاز بصحوخت بتصحت منه كم اون منفعات نيت السب ندا تحغوسكا كتقنق كلخا قدس كن يبሃል اذا زبلكن تخوينا جن ايخبركيان ساغوالي نابتا ناي موداتا نسغر عسريت تزاز دما نبصايكا كم نبسخاف قري زبلنا زي اخ كمي يخزاغوالي اباشي نبصوتي كو ازي زفقروم ገለ ሰባት ግን ኣለዎ ስቂሎም በቃ ስቂሎም ክፅልኡኻ ዘይብርሁኻ ነዚ መግቢ ምስኦም ክትበልዕ ደስ ዘይብሉኻ ኣለዉ እምበር ንብፆተይሲ የፍቅሮም የቦና ዛጓለይ ኩሎም ብፀትኪ እዮም እቶም ብዘይ ዝኾነ ነገር ትጸሊኦም ከ ሰባት ኣይኮኑን ድዮም ሰብ ካብ ሰብ ኣይፈላለን እዩ ዛጓለይ ውስናት ቀረብቲ መሓዙት ቤተሰብ ክህልውኺ ይኽእሉ እዮም ኣፍቅርዮም ነቶም كم ترى سبت حسبيهم ون أفكرهم زاغوالي نزين كلن زحتت كخي عسرت تأزازات እግዚአብሔር كلن أي خبر كينن أي حل خينن كن نمنتاي زي حل خيان ويدما نمنتاي تقاقي خايب لكني مخنياتو دك سبات كل جيزس لنقاقه كاب حجي جن كلن تأزازات أملاخ حلوين زاغوالي أملاخ كاب كل السبح حريو رسحتك ختصرقي عين البوناهي كافيتو نابزي بكعي كلهم نزات بقسكي هذا اللخ من قد هيواتك ختصلي ساقوالي أملاخ كل بدلاتك يحدى قلكي